ናይ እንታይ ዝበሃል ሰሉስ ድዩ ዝኸውን ዘሎ? ስቕ ኢልካ እቲ መዓልታት እውን ተዘራብሽና እዩ። ሰሉስ ናይ ሰዓት 2ን ገለን፣ ያ። ገለ ዓይነት ኢኻ ዘለኻ በለኒ፣ ዋላ ዝገጽካ እኮ ለሚጹ። እምቧ መርታሕ ኣለኹ፣ ፋሚሊ በዚ ኣጋጣሚ ሰላም በሎም ኣብኡ ከለኻ ወዲ ዘሩ ዓርከይ። ሰላም። ትግራይ ዘይፈልጥዎ መገሻ እዩ፣ ስቕ ኢልካ እዩ። ኣብ ዩቱብ እዮም ክቕበሉኒ። ኣብኡ ነይሩ ሓደ እንዳተዛረብኩ ሸር ኢሎም። እዞም ደቂ ገዛውትና እኮ ከመይ ድና ክንቅበለካ ክትመጽእ ከለኻ? ያማን ኣንታ እቶም ሰብ ዩቱብ ሲ ሸር ኣይትበሉ ተልካም ሸር ይብሉ። እቲ ዘይተደልዩ ቪድዮ ሰላም ኣለዎም። ወዲኦምና እንዲዮም ኣይትሪኦም እንዲኻ ዘለኻ ቆራሪጾም። ወይ ምስ ጓል የማነ ሸር ኢሎምኻ ነይሮም። መዓት ስኻ ጓል የማነ ትብላ ካብ ስግዳይ ጥዑይ። ምስታ ሓዳሽ ቆልዓ መፅያ ነይራ ሓንቲ ምስ ጆን ብላክ ገለ። የርዳ ወ። ዮርዳ ዮርዳ ያ። ከመይ እሞ ወዘር ዓርከይ ስራሕ ገለ ከመይ ኣሎ? ሰላም ድዩ ኩሉ? ስራሕ ሰናይ ድዩ ዓርክ ክንቅበለካ ኢና እንታይ ደኣ ኣብ ሆቴል ዶ ክንቅበለካ ኖርማል ኣብዛ ኖርማል ኣብቲ ስቴሽን እንደዋላ ተቐበሉኒ። ሓንቲ መሓዛና ብየር ሒዛት ገለ ሒዝና ክንቅበለካ ወዲ ጥራይ ኣወዳት ጥራይ። ደሓን ኣወዳት ተኾንኩም ኣይጸላእን እዩ። ኣወዳት ክብድ ሸቒልካ እምበይተካ ኣይፈትዋን እየን። በቃ በቃ ኦኬ። ደሓን ወዘር ዓርከይ ያላ በቃ የዕልላ እሞ ሸዊታ ሰሓባ ገለ እሞ። ኦኬ ኦኬ። ብራዘረይ። ዘይረኣኹዋ ጸኒሐ። የዕልሉ የዕልሉ በቃ። ኦኬ ኦኬ። ኣብሽርኩም ወዘር ዓርከይ። ቴንክ ዩ ካ ብራዘረይ። ቴንክ ዩ። ቻው። በቃ በል ዳዊታ። ቻው። ቴንክ ዩ ቴንክ ዩ። ዋ ኣቲ ሕልፍዋ እንዲዮም ዘለዉ ደኣ ቤብ። እወ ዋ እሞ መዓስ ክትመጽእ እስኻ? እቲ ኢዳ ርኢኽዮ ዲኺ? ዋ ክተንቁሮ እያ ግን ሓደ መዓልቲ እኮ። ለኖ ከምዚ እኮ እያ ትገብረና ከምዚ ገይራ ኮላ ክስሕብ። ንምንታይ? ኦኬ። መዓዝ ክትመጽእ? ሕጂ ደኣ ቀሪበ እየ። ነዊሕ የለን እባ። 3 ሰሙን ከዘረባ ኣሎ። ዋላ ንዓይ ነዊሕኒ እዩ ቤብ እንታይ እሞ ክገብር? ቅድሚ ስራሕ ኣይትጽናሕ ኢሉ። ኣቢለ እኮ ክመጽእ እየ። ንዓ ትልክር ንዓይስ ኣብ 1 ሰዓት እየ ዝመጽእ ከም ወዲ ዘርኦ ኣይኮንኩን ኢለኒ። መን? ዋይ ገለ ምጽኣ ኸዓ ሕጂ እንታይ ኢልኪ? ከፋትሐና ደሊሲ ኣነ ክሸኪ ንዓ ትልክኒ ጠብ እየ ክብል ኣነ ገለ ኢልኒ። መን እዩ? ኣቢቲ። ኣቢቲ ግደፍዮ ስቕ ኢሉ ጸገም ገይሩ ኣሎ የብልዮ። ኣባሃ ዝሎቕማጽ። እንታይ እዮም ትርር በል ገለ ዝብሉኻ? ሓዳር ንገብር ምህላውና ርስዕዎ ኣለዉ መስለኒ። ዋ፣ እታ ኣነ ተሪር እየ ኣጆኹም። ዋ፣ እንታ ፎኩስ ገይሮምኒ። ዋ። ኖ፣ ከም ተሪር ምዃንካስ ኩሉ ነገርካ ፍሉጥ እዩ። ደረትካ ኣብዛ ፍሉጥ። ሰለፈይ ከፍ ኣቢለ ብላይፍ ከምዚኣ ገይረ ከምፃልኩም ኣብዚኣ ከፍ ኣቢለ። እዋ፣ ዓዲ ሓዳር ዓርከይ። ወዳኞ መፂ ኣሎ ዓርኪ ርእሲ፣ ዓርኪ ርእሲ ነው። ያ፣ ቤብ፣ ፀብሒ ምስራሕ ትኽእል ዶ? ብደንቢ ከዓ እምበር። እንታይ እንታይ ምስራሕ ትኽእል? እንታይ ሕጂ እንተተራኺብና ናይ መጀመርያ መዓልቲ እንታይ ኢኻ ክትሰርሐለይ? ንጎ ንጎ ምሸት። ዋይ ፀገም ተረኺቡ ከዓ ሕጂ። ንግሆ ኣነ ደቂሰ ከለኹ ሰሪሑ ገለ ዝቕርበለይ እየ ዝፈቱ። ስራሕ ምስ ከድኪ? ኖ ኖ፣ ደቂሰ እንከለኹ እንታይ ሰሪሕኻ ትቕረበለይ? ናብ ዓራተይ። ንግሆ ደኣ ፍርታታ ዋላ ክንቆርስ ኢና፣ እንታይ ደኣ ክንገብር ቤብ? ፍሪታታ? ናይ ንግሆ ደኣ እንታይ ደኣ ኣነ ደኣ መኽግዕታ ኮይነ። ከም ቤብ በረ ቡን ምቕላው እያ ኢሉ። ፍርትት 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 ሓንቲ ሻሂን ፍርትት ፍርትት ኣቢለ እንቋቑሖ ከምፅእ እምበር እንታይ ደኣ ወደ ያ ብጣዕሚ ደስ ይብል ፍቕሪ ኣለካ።